ደሓር ከኣ ሓቂ ትሓይሺ መድህን ዝክር መሰበልክዋ ዝኸብደይስ ሕብጭብጭ ብጭ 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 ኢሉኒ። ዋው። ኣባ፣ ዋ፣ ወይ ውዑይ ምዃን እያ፣ ወይ ዝሑል ምዃን እያ። ንጀርጆ ዘይወዲ ሕቂፍክዮ እኳ ኢላትኒ። ኣብኣ ከላ ዘይወዲ ሕቂፍክዮ። ሰግን ከ እንታይ ማለትኪ? ካበይ ከምጺኽዮ እዚ ዘረባ? ጆርጆ፣ ኣነ ከምኡ ኣይበልኩዋን። ባቃ፣ ክዳነይ ኣስፍየ ኣለኹ። ወዲኤ። ዋይ። እዚ ለቢስኩሞ ዘለኹም ክዳን መርኣያ ናይ ዝሓለፍካዮ ገድሊ ዝልበስ ክዳን እዩ። ሕጂ ግን ተሃዊኽኩም ተኸዲንኩሞ ኣለኹም። ዋይ! ይገርም እኮ እዩ። ኣቤት፣ ኣቤት፣ ኣቤት። ብሓፈለ ምስ እንዳ ቁልዑ እናተብተበት። ጠንቂ ጸገማት ገዛና ንስኻ ኢኻ እኮ ኢኻ ትብለኒ ዘለኻ። ንዓይ ንዓቢ ሓውካ ከምኡ ትብለኒ? እሞ ብዓዲ ኣቲኻስ መዓስ እያ ገዛና ቀሲና? ወይለኬ፣ እሂ ዘምጻኽለይ ሰብኣይ ኣለኪ ደኣ፣ ሓዳር ክወጺኺ ከይትኾኒ ገለ ትብሊ። እንድዒ፣ ኣነስ ደግሲ ጓኒፍኪ ከይከውን ኢለ እየ። በይንና ክንከውንን ባዕልና ክንውስንን እንዶ ኣይኮነን። ነቦኺ የኽብሮ እየ። ኣብ ሓዳረይ ጣልቃ ክኣትወኒ ግን ኣየፍቅደሉን። ንሱ ከም ዝሕግዘና ኸኣ ርግጸኛ እየ። እወ፣ ሕጂ እውን ቁሩብ ህይወት ከይፈተነቶ ኣይተረፈትን። እንታይ ኢኻ ኮንካ? እንታይ ኢኻ ክትብል ደሊኻ ዘለኻ? ብዛዕባ ውላድ ኣልዒልኪ ምዝራብክስ ኣይምርዳእ ኣብዩኒ ኣሎ። ዝቐርበኒ ሰብኣይ እኳ ዘይነበረ ኣብቲ ዓዲ። ሕጂ ግና ኣኸለ። ገዛ ዶ ክካረየልኪ፣ እንታይ ክሕግዘኪ ኢልካ ምሓተትካ። ምስቲኣ ኮና ኮሚታት እትያትኒ። ዝተናኸሰ ሓዊ ኣብ ክንዲ ማይ ትደፍእሉ፣ መሊስኪ ነዳዲ ክትውስኽሉ። ለምለም፣ እዛ ቆልዓ ናብዚ ገዛ ምምጽኣ ብዙሕ ጸገም ይፈጥር ኣሎ። ንዓይ እውን ባህ ይብለኒ የለን። ነዛ ዘውዲ ዝብልዋ ዲኽን? ኣይ ናይ ጽቡቕ ግብሪ ሃልይዋ ኢና እሞ ክንሕጎሰላ። እ? እዚ ኩሉ ሽግርን ጸገምን እኮ ብሰንካ እዩ እግሪ እግራ ናብዚ ገዛና ዝኣተወ። ሕጂ ኣነ ሓደ ሓሳብ ኣለኒ። እንታይ ሓሳብ እዩ? እቲ ቆልዓ ወድና ምዃኑ ይተርፎን እዩ። ጥዕንኡ ኸኣ የገድሰና እዩ። ሕጂ ዝኾነ ስጋብ ዝኸውን ኣብ ቤተይ ክትጸንሕ ትኽእል መስለኒ። ኣየናይ ዝበኪ ቆልዓ ኣለኒ እሞ? ኣንቲ ራሕማ ጓለይ፣ ብሃበሎም ደብሪ ምድያቡ ዓዲ ምልእቲ እዩ ዘዛርብ ዘሎ። ኦይ፣ ኣቦይ ብሃበሎም ደኣ መዓስ ከ ዓዲ ከይዛረብዋ ሓሊፍዎም ይፈልጥ? ድቃስ እኮ ከሊኦመን ነዘን ሰበይቲ። ሕጅስ ዋላ ከይወረዱ ተዝኾኑ ዶ ምሓሾም? ስጋ ተወደቐት ሓመድ ሒዛ ትትስእ ራሕማ ጓለይ። ደሓር ከኣ እቲ ምሽቓልሲ ኣበይ ክተርፍ ኢሉ። ደሓር ከኣ ላም ሓዊ ወለደት፣ ከይትልሕሶ ነደደት፣ ከይትገድፎ ወለደት እኳ ዝበሃል ኣንቲ ራሕማ ጓለይ። እዋ፣ እሞ እዚኦም እኮ ኣቃጺሎም ሓሙኽሽቲ እዮም ቀይሮመን ነዘን ሰበይቲ። መዋእለን ክጻወርኦም ክነብራ ተዋሪደን እዘን ኣደይ መድህን። ናይታ ዘውዲ ኸኣ ዝገደደ። ብቐዳማይ ደዊለ ዝገደፍኩላ እዩ ዘይብለይ በቃ። ነጊርክኒ እንዲኺ እቲ ራሕማ ጓለይ። ዘውዲ ክትቅየር ኣይትኽእልን እያ። ንዘይትቕየር ነገር ከኣ ላሕ ምባል እንታይ ትርጉም ኣለዎ? ንስኺ ጥራይ ኢድክን እግርኽን ኣክቢ። ተጠንቀቒ እብለኪ ኣለኹ በስ። እምቧ፣ ኣንታ ኣቦይ፣ እሞ እዚ ኩሉ ኣደራዕ ኣውሪዳትሎምሲ፣ ሕጂ ኸኣ መሊሳ ተመሊሳ ኣብቲ ገዛ ክትጸንሕ? ኣይትሓፍርን ዲኻ? እ? ነጊርክያ ዲኺ? ላላ፣ ኣነስ ጎቦ ጎቦ ገይረ እየ ከረድኣ ፈቲነ እሞ፣ እዚኣ ግን ፈጺማ ትርዳእ ዓይነት ሰብ እኮ እያ ዘይኮነት። እንዳ በሃበሎም ኣይኮነን ጎቦ ጎቦ ጌርካ ከተረድኦም፣ ጎልጎል ጎልጎል ጌርካ ከማን ከተረድኦም ኣይትኽእልን ኢኻ። ደሓር ከኣ ንሱን እቲኣ ጓሉን፣ ዋ፣ ተበደልቲ እምበር በደልቲ ኮይኖም ኣይቀርቡን እዮም። በስ፣ እስኺ ጥራይ ተጠንቀቒ፣ ተጠንቀቒ፣ ኢድክን እግርኽን ኣክቢ ንብለኪ ኣለና በስ። ወሪድኒ። ኣብዚ እነሀልካ ወዳጀ ዘረባ። ኣንትን እንታይ ዘረብኡ ኢኽን ከተስምዓና ትደልያ ዘለኽን? ክትዛረብኦ ዝደለኽን እንተለክን ኣግሂድክን ንገራና። እ? እዚ እሞ ኸዓ ናይ ጥዕና ኣይኮነን። ብጥዕናኽን የለኽንን። እንተኾነ ከም ርግኣት ጓልክን ርኢኽን ምደገፍክና። ካብኡ ዝተረፈ ኸኣ ንምንታይ ኢኽን ናይዚ ኩሉ ሰብ ሓጢኣት ነዛ ቆልዓ ተሰክምኣ ዘለኽን? ኣየናይ ኢኸ እቲ ዘይሓጢኣታ? ለምለም፣ ሕጂ እውን ህድእ በላ። ካብ ርእሲ እዛ ቆልዓ ውረዳ። ኣብ ማእዛኒ ተረኺባ እኮ ከመይ ዝበለት ወረጃ ቆልዓ ምኾነት። ካብ ርእሰይ ዘይትወርዳ። ስድርኣ ጸይቖም ዝሰደድዋ ቆልዓሲ ናበይ ኢልና ኢና ነማእዝና? ክእለት እንተሃልዩ ደኣ ናብ ጽቡቕ ምስ ተማእዘነት። ይኣኽለክን። ካብዚ ንላዕሊ ደምና ኣይተፍልሓና። እንታይ ክትብላ ከም ዝደለኽን ዝሰሓትክዎ ከይመስለክን። ንሕና ኸኣ ምስዞም ስድራ እዚኦም ወዲእና ኢና። ኣብቂዕና። ዝተኻዕወ ጸባ ኸኣ ኣይሕፈስን እዩ። እወ፣ ፈልጣ። እቲ ወዲ ወድና ኸ እንታይ ይኸውን? ኣስፊሕክን ሕሰባ። ንዓይሲ ሰፈረይ ኣብዚኣ ኣባታችን ፍጥር ካብ ዝብል ናይ ዓለም ሰብ ኣይኮንኩን። ኣብ ዝሃለኻ ሃሊኻ ኣምላኽ ዝደልዮ ነገር ምግባር ጥራይ እዩ ዘድሊ። መሓጢእቲ እንተበዚሖም ከ ኣባታችን? ብቕንዕና ንኸይትነብር ዝጻብኡ እንተበዚሖም ከ ኣባታችን? ቅድም ኢለ ኣብዚ መጺአ ነረ እንተዝኸውን መጻወቲ እፍሊ ጓህማማት ኣይምኾንኩን። ዝሕሸኩም ፈሊጥኩም ኢኹም ኣብዚኣ ሰፊርኩም። እቲ ዝኸበደ ፈተነ ኣብዚ እዩ ዘሎ። ወዲ ሰብ ከኣ ብዘይ ፈተነ መዓስ ይነብር ኮይኑ? ምስ ፈተነ ተቓሊስካ ኢኻ መገዲ ጽድቂ ትርከብ። ኣበይ እሞ ክትርድእዎ ንስኹም? ኣብዚ ቦታ ጽድቂ ሰፊርኩም ከመይ ኢሉ እቲ ሓሳብ ክመጸልኩም? እምበር እቶም መዋስብተይ እንዳው ዓለም ከይተረፈ ምስታ ገታር በዓልቲ ቤቶም፣ ደቀይ፣ በዓልቲ ቤተይ፣ ዓዲ ብምልእታ እንታይ ከ ዘይበሉኒ? እንታይ ዘይበሉኒ? ነቲ ኣብ ስደት መጅርጉ ዝመጸ ወዶም፣ ከመይ ዝኣመሰለት ብሩር ትመስል ጓለይ ክንዲ ዝሃብኩ፣ ከም ዘይሰብ ተሓሲበ። ነዛ ከዕብዱኒ፣ ነዛ ከም ከልቢ ክድርብዩኒ፣ ሓንቲ ተረፈቶም። ንጓለይ ኣምሪራ ሃጽ ከም ትብል ገረማ። ንዓኣ ክመልስን ንዓኣ ከዘሓሕልን ክንደይ ዘይጸዓርኩ። ምዃን ኣብዩ እንዲ ኣባታችን። ስሕተት እኮ መናብርቲ ሰባት እዩ። ካብ ሰባት እኮ ስሕተት ኣይጠፍእን እዩ። ኦይ፣ ናይዚኦም ስሕተት ጥራሕ ኣይኮነን ኣባ ሱቕ ደኣ በሉ። ደሓን ዝኾነ ኮይኑ እዩ። ዝሓለፈ ሓሊፉ ኢለ ሸለል ክብሎ እንተደለኹ ኸኣ ናይ ንዕቀት ንዕቀት እዚ መጅራግ ወዶም ክብለኩም ዝጸናሕኩ፣ ንጓለይ ጌና ከይፈትሓ ከሎ ኣብ ቃል ኪዳኑ ከሎ ንኻልእ ጓል ኣጥኒሱ ወሊዱ። ዋ፣ ኣንቱም ሰባት፣ ቃል ኪዳንካ ከየፍረስካ ከምኡ ኣይክወንን እዩ፣ ከምኡ ኣይግበርን እዩ፣ ንዑ ልዝብ ኢልና ኮፍ ኢልና ዓገብ ትገብሩ ኣለኹም ንፍትሓዮ እንተበልኩ ኸኣ ከም ሓደ ጽሉል ሓሲቦም፣ ካሕሳ ስለ ዝደለየ እዩ፣ ገንዘብ ስለ ዝለመደ እዩ ሃረምሮም ዝብል ዘሎ ብሃበሎም ኢሎም ዘይሽመይ ኣጸሊሞምኒ። ልብን ኩሊትን ዝምርምር ኣምላኽ እንዳኣሉ። ኦይ። እቲ ቅንዕና እንተ ደኣ ሃልዩካ፣ ኣብ ቅድሚ ኣምላኽ ኢኻ ትረኽቦ። ንሱ ከይኣክል፣ ተራእዩን ተሰሚዑን ዘይፈልጥ፣ ነቲ ገና ጥብ ኣዲኡ ዘይጸገበ ወዲ ጓለይ እንተዘይወሰድናዮ፣ ባዕልና እንተዘይዕበናዮ፣ ከም ድላይና ንግበሮ እንዳበሉ ክምንጥሉኒ ክንደይ ሓሲቦም። ነታ ንበዓል ጎመራ ብሓዊ ደብሶ ኮይኑ፣ ነታ ጓለይ ዘጋጠማ ሕማቕ ዕድል መዝሚዞም፣ ኣጉባዝ ዓዲ ክቢቦም፣ ናብ ሕማቕ ከም ትጸድፍ ክገብርዋ ከለዉ፣ ኣንታ ግደፉ ኢለ እንተተኸላኸልኩ፣ ከም ጽሉል ሓሲቦም ዓዲ ምልእቲ ዕቢዶምኒ። ምናልባት ሓልዮትን ንውላዶም ንምድጋፍ ኣበጊስዎም ከይከውን። ንስኹም ደኣ ኣብዚ ቦታ ጽድቂ ኮንኩምሲ፣ ከምቲ ሓሳቦም ከመይ ኣቢሉ ክመጸልኩም? እዚ ቀቀሊል እዩ ኣባታችን። ንባዕላ እታ ጓለይ ንዓይ ምንዋርን ንዓይ ምጽላልን ንዓይ ምኽፋእን ከም መንፍዓት ሓሲባቶ። ክንዲ ናብ መገዳ ክመልሳ ናይ ወላዲ እጃም ዝፈጸምኩ ከም ጨርቂ ኣሕሲራኒ። እቲ ብእስራኤል ዘሎ ወደይ ከኣ እንተስ ዘረባይ ምስማዕ ኣብዩ፣ እንተስ ከምኡ ተረዲእዎ፣ እቲ ናይ ሰብኣይ ልዕልና ከይሓሰቦ፣ ሰብኣይ ልዕሊ ሰበይቲ ምዃኑ ገዲፉ፣ እቲ ብምሉእ ገንዘብ፣ እቲ ብምሉእ ሓዳር፣ እቲ ብምሉእ ንብረት ኣዲኡ ከም ትውንኖ ገሩ። ይኣኽለኩም ብሃበሎም። ደሓን ኣወድእኒ እሞ፣ ኣወድእኒ። መድህን እኳ ወሪድዋ፣ እንታይ በሃሊት፣ እንታይ በደል ነርዋ፣ ደፊኦም ደፋፊኦም እንዳኣሎም ናብዚ ከምዚ ሽግር የእትዮማ። ኣነ ደኣ ኣባታችኒ እንታይ ከ ዘይረኸብኩ? ኣነ ዝሓለፍክዎ ጸበባ፣ ኣነ ዝሓለፍክዎ ሽግር፣ እዮብ እኳ ክንዳይ ዘይተጸመመ ብናተይ፣ ክንድዚ ናተይ ሽግር ሓሊፉ ኣይብሎን እየ እዮብ። እዮብ ንባዕሉ እየ ዝብለኩም ዘለኹ። ክንዲ እዮብ ከኣ ብሃበሎም ብዙሕ ክትዛረቡ ጸኒሕኩም። ብዛዕባ ናይ ሰባት በደልን ሓጢኣትን ክትዝርዝሩ ጸኒሕኩም። ኣብ ዘይስልጣንኩም ፈሪድኩም። ግዳ እዚ ቦታ ናይ ንስሓን ናይ ምስትንታንን እዩ። እቲ ናይ ሰባት ድኻምን ሓጢኣትን ንኣምላኽ ንሕደጎ። እዚ ቦታ ካብኣቶም መሐከሊ ዘይኮነስ፣ ንስኻ ምስ ፈጣሪኻን ነብስኻን ትራኸበሉ ቦታ እዩ። ቁሩብ ንስኹም ከ እዚ ኩሉ ክብድልኹም ስሕተት ድዩ ዘይነበረኩም ኮይኑ? ኣይነበረንን። ኣነ ደኣ ጻዕዳ ከም ሻሽ ተራእየትኒ ተጓ ኣቢለ ምኻድ ተራእየኒ ስለ ዝዛረብ እንዲ ዓዲ ጸሊኡኒ። ደሓን በሉ፣ ጸሎትና ንግበር። ሊሊ፣ ስለምንታይ ተስፋ ክትቆርጺ ይብልክን? ግደፈኒ ደኣ ጻጸ ሓወይ። እንታይ ኣለኒ ዘሕምም? ክንዲ ከቕስነካ፣ ክድግፈካ ዝበልክዎ እንድዩ ከምቲ ሕዚ ተወሲደ። በቃ፣ ግድፍ ግድፍ ከተብልዮ? ክሳብ ሕጂ እንታይነተይ ስለ ዘየርኣኽዎ እንድዩ ንዘውዲ ገዝኡ ኣምጺኡ ከይኣኽሎ ኣብ ጎና ኮፍ ኢሉ ዝረርዋ ዘሎ። ምስ ረኣኹ ከመይ ድዩ ደመይ ፈሊሕኒ? እሞ እዚ ቅንኢ ድዩ ዋላ ተስፋ ምቑራጽ ከም ዝገብረኪ ዘሎ? ኣነ ብወገነይ ፍቕሪ ኮይኑ ይስምዓኒ እዚ። ከም ዝመስለኒ ሊሊ፣ ንጆርጆ ናጻ እንተገደፍክዮ ዝሓሸ ኮይኑ ይስምዓኒ። ምኽንያቱ ሰብ ብነብሱ ህልኸኛ እዩ። እንተ ተተሓሒዝካዮ ካብቲ ጉዳይ ከምልጥ ጥራይ እዩ ዝደሊ። ኣይቀናእኩን። ተስፋ ከኣ ኣይቆረጽኩን። ክልቲኡ ኣይኮነን። ኣነ ክብረይ ክሕሉ እየ ዝደሊ ዘለኹ። ከምቲ ንሱ ዝሓስበኒ ኣብ ዝቐመጡኒ ዝጸንሕ ትሕቲ ዘይምዃነይ ከርእዮ ኣለኒ። ስለ ዝወለድኩሉ ጥራይ ብጓለይ ተታሒዘ ደድሕሪኡ ዕንክሊል ከም ዘይብል ከፍልጦ ኣለኒ። እንታይ ይመስለኪ ሊሊ ሓብተይ? ኣነ ከም ዝረኣየኒ ንስኺ ኢድኪ ኢኺ ትህቢ ዘለኺ። ዶስ ኣይተፍቅርዮን ዲኺ ንጆርጆ? ልዕሊ ዓቐን ስለ ዘፍቅሮ እንድየ ደኣ እሞ እዚ ኩሉ ጸገም ዝመጸኒ ዘሎ። እወ፣ ኣብ ልዕሊ ዘውዲ ዝነበረ ፍቕሪ ኣይተወደአን ክኸውን ይኽእል እዩ። እዚ ኸኣ ንቡር ነገር እዩ። ምኽንያቱ ዝበዛሕና ደቂ ተባዕትዮ ነታ ዘይቅንዕቲ ጓል ኣንስተይቲ ንምጉያይ ኢና ግዜና ነጥፍእ። ከመይ ከመይ ኢኻ ትገብሮ ዘለኻ እዚ ዘረባ? መእሰሪ ዘይብሉ ህውተታ እምበር ጌርካዮ። ሊሊ፣ ካብዚ መንገዲ እዚ ንስኺ ተተኣሊኺ፣ ነተን ካልኦት መወዳድርትኺ ናጻ ኢኺ ክትገድፍለን ዘለኺ። ይኺድ። ናብ ድላዩ ይኺድ ጻጸ ሓወይ። ንዓይ ኣይምልከተንን እዩ። ብወገነይ ወሲነ እየ። እዋእ፣ ኣይትወስኒ ካብ እብለኪ ኣለኹ፣ ኣይትወስኒ። ነቲ ተፍቅሮ ሰብ ክሳብ መወዳእታ ክትቃለሰሉ ኣለካ። ንስኺ ኸኣ ተስፋ ክትቆርጺ ኢድኪ ክትህቢ ይብልክን። ረብሪበ። ደኺመ እየ። ክቕርቀር ኣይደልን እየ። ኣሎ። ሰጓ ሓፍተይ። ሓፍትኻ ድለ ዝሓወይ። ሓፍተይ ክትብለኒ ከ ኣይትስከፍን? እሄ። ምቕርቃር ኣይኮነን ኣቲ ሰላመይ። እቲ ዘሎ ኩነታት እየ እኮ ዘዕለኪ ዘለኹ። በዚ ብሚካኤላ፣ በዚ ከኣ ብሰላማዊ። ንስኺ ከኣ እሞ ኣብ ማእከል። እዚ ብዴፊኒሽን እንታይ ይበሃል መሲልኪ? ምቕርቃር። ሕረ ይኹነልኪ ወይዘሪት ሰዋስው። እሞ ጽቡቕ ጌርና ክነብስሎ። በዚ ብጥቓና ዘሎ ዘይንጅምር። ብሰላማዊ። ኣብ መድረኽ ዶ ክንደይቦ? ኣቲ ንስኺ እንዴት ትላገጺ ኢኺ? ሕራይ ደይብ። ሰላማዊ ግን ከም ተወዳዳሪ ከመይ ይመስለኪ? ትፈልጢ ኢኺ፣ ጽቡቕ ኢና ንቀራረብ። ንንውሕ ዝበለ ግዜ እውን ብሓንሳብ የሕሊፍና ኢና። ግና ኣነ ከም ሓወይ እየ ዝርእዮ። ብኸምዚ ዓይነት ክርእየኒ ኢለ ኸኣ ፈጺመ ሓሲበ ኣይፈልጥን እየ። ምቅርራብ እንተሃልዩ ናይ ግድን እዩ። እንታይ ከም ዝምዕብል ከኣ ኣይፍለጥን እዩ። ብምሕታት ኣረብሪብኒ እዩ። ኣነ ኸኣ ደጋጊመ ሓሲበሉ እየ። ግን ፈጺሙ ክመጸለይ ኣይከኣለን። ምናልባት ልብኺ ምስ ሚካኤለ ስለ ዘሎ ከይከውን። ንሚካኤለ እውን ብዙሕ ኣዕሚቐ ኣይፈልጦን እየ። ምስ ጆርጆ ሓወይ ብሓንሳብ እዮም ነይሮም። ብመንገዲ ጆርጆ ኢና። ጽቡቕ። ከመይ እሞ ከም ሰብ? ደሓን እዩ። ጆርጆ ከም ዘዕለለኒ እንተኾይኑ ንፉዕን ለባምን እዩ። ኣነ እውን ሓቂ ሓይሽ ዕላሉስ ብዙሕ ኣይጸላእኩዎን። እንተዘይጸሊእክዮ፣ ቁም ነገር እውን ኣለዎ ካብ በልክዮ፣ ምስ ሚካኤለ ዘይጅምር። ንሱ ኸኣ ሓዳር ንምግባር ህውኽ ኢሉ እዩ ዘሎ። ትምህርተይ ከወድኣኒ ዝደሊ ኣይመስለንን። ጽቡቕ፣ እንታይ እሞ ጸገም ኣለዎ? ኣመሪካ ወስደኪ፣ በቲ በቲ ሓዳር ክትገብሪ፣ ጎኒ ጎኒ ኸኣ ትምህርቲ ክትገብሪ። ትምህርተይ ክቕጽል እሞ የፍቅደለይ ዶ ትብሊ ኢኺ? ዋእ፣ ንሱ ድዩ ዘፍቅደልኪ? እንድዒ በጃኺ። ንሱ ንባዕሉ ብትምህርቲ ብዙሕ ኣይኮነን። ደሓር ከኣ እንድዒ ንወጻኢ ምኻድስ እንታይ ምዃኑ ብርእሰይ መጺኡለይ ኣይፈልጥን እዩ። ከምዚ ሓንሳብ ተወጽየ ብኡ ገይረ ዝጠፍእ ኮይኑ እዩ ዝስምዓኒ። ወጻኢ ምኻድ ግን ከመይ ጌርኪ ኢኺ እሞ ትጸልእዮ? እሞ ኸኣ ኣብ ኣመሪካ? ምጽላእ ኣይኮነን፣ የፍርሓኒ እየ ዝብለኪ ዘለኹ። ግን ብርግጽ ዘፍቅሮ ሰብ እንተረኺበ፣ ትምህርተይ ክቕጽለሉ ዝኽእል ዕድል እንተተረኺቡ፣ ጸገም የብሉን። እቲ ቀንዲ ነገር ክሓልየልካን ክርደኣልካን ዝኽእል ሰብ ምርካብ እዩ። እሱ እዩ ናይ ህይወት መቐረት። ሚኪ ከኣ ከምኡ ክኾነልኪ ተስፋ እገብር። ክረአ እዩ። ዕላሉን ኣዘራርባኡን ብስለት ዘለዎ እዩ ዝመስል። እንድዒ በጃኺ። ስልኪ ዶ ከታዳ ኣብዚ እንዲኻ ዘለኻ? ንተዓገስታ ኢልካ ኢኻ ኢልካዮ። ምስ ተዓገስታ ኢለ ተባሂልና ኢና። እዋ፣ ብዛዕባ ወዲ ዘውዲ ዝነገርኩኻ ግምታሲ ከም ዘላታ በቃ ንተዓገስቲ ተብጽሓሉ። ብዛዕባኡ ዲኺ? እሞ ርእይቶኺ ዶ ኣይኮነን? ደሓር ከኣ ከምዚ ዘዕለለ እንተኾይኑ ኣየድልየክን እዩ እንዳበልኩኺ ንዘውዲ ከምኡ ኢልክያ። ሰገን፣ ምትዕዝዛብ ብዘይ ምቅይያም ዝበሃል እኮ ኣሎ። ደሓር ከኣስ ንዘውዲ ተዓዚብክያ ጥራይ ስቕ ዘይትብሊ ነበርኪ። ስለ ዝነኸስክላ ጥራይ እኮ ኢኺ ሓቂ ይኹን ኣይኹን ኣብ እዝና ደርጒሕክላ። እሱ መጽንሓልካ ጻጸ፣ ስለምንታይ ነጊርካዮ ኢለ እየ ዝሓተካ ዘለኹ። ኦ፣ ንዘረባ ዘረባ የምጽእዎ። ኣነ ክሕሱ ወይ ከባእስ ኢለ ኣይኮንኩን። ሰገን፣ ንስኽን መልሓስክን ሓደ ይኹን። እንተ ኢልክያ ኢልክያ ኢኺ። ስለምንታይ ኢልክያ ዘይኮነስ ስለምንታይ ኢለያ ኢልኪ ንነብስኺ ዘይትሓትያ? ሓቀይ ዶ ኣይኮንኩን? ዋእ! እፋ! እንታይ ፈሊጠላ ኢልኩምኒ ኢኹም? ብተደጋጋሚ ሓቲተያ መልሲ ክትበኒ ኣይከኣለትን። ነቲ ኣርእስቲ ሸፈፍ ኢላ እያ ትሓልፎ በጃኹም ኢለኩም። ቁሩብ ከ እንታይ ትብል? ካልእ ኣርእስቲ እያ ተምጽእ። ብኸምኡ ሓሲባትኒ ከም ዘይትፈልጥ። ኣለካ ምሽ ናይ ደቂ ኣንስትዮ ነገር? ዓርከይ፣ ልዕሊ ዓቕምኻ ዝኾነ ጓል ጥምት ከይትህሉ። ስቕ ኢልካ ዘይኮነ ነገር ጎተት ኣይትበል። ከመይ ማለትካ እዩ ዓቕምን ዘይዓቕምን? ብኹሉ ነገራታ፣ በተዓባብያ፣ ብቁጠባ፣ ምሽ ኣለኩም ሓቀይ እንደ? ኣታ ዘይትገድፈና እስከ። ፍቕሪ እንተ ደኣ ሃልዩ እኮ፣ እዚ ትብሎ ዘለኻ ቁጠባ ዶ ኣተዓባብያ ትብሎ ዘለኻ ትርጉም ዘለዎ ኣይኮነን። ደሓር ከኣ ክትፈልጥ ኣብ መወዳእታ ፍቕሪ እዩ ዝዕወት። እሞ እቲ ፍቕሪ ኣብ በይነይ ከይህሉ እዩ እኮ ስክፍታይ። ሓቂ ይሓይሽ፣ ተፍቅርኒ ምዃና በቲ ንሳ ኣብ ልዕለይ ተርእዮ ኣኽብሮት እፈልጥ እየ። ግን ገሊጻቶ ኣይትፈልጥን። ከይገለጸት እሞ ትኣምን ኣይትኽእልን ኢኻ። ገለ ነገር ክትብለካ ኣለዋ። ልብኻ ዝብለካ ጥራሕ ስማዕ ወዲ። ኣብ መወዳእትኡ እንታይ ይኸውን ብዘየገድስ፣ ንስኻ እቲ ክትገብሮ ዘለካ ጥራሕ ኢኻ ትገብር ዘለካ። እሞ እንታይ እየ ክገብር ዘለኒ? ሓደ፣ ንዝኾነ ይኹን ነገር ድሉው ክትከውን ክትክእል ኣለካ። ካብኡ ሓሊፉ ከኣ እንተኸደዎ ጽቡቕ፣ ኣይኮነን ከኣ ሕቶ ውሽጥኻ ትምልሰልካ ዶ ስኢንካ ኢኻ? ኣታ እዚ እኮ ፍቕሪ እዩ። ተቐደወ ኣይቀደወ ዝበሃል ነገር ኣይኮነን። በጃኹም ግደፉና ባእ። መቸም መትሓዚ የብልካን። ስማዕ እሞ፣ ምሕካል ምሕካሉስ ደጊም ርኢኻዮ። ናብ በረኻ ምሸፈትካ እምበር፣ ናብ ገዳም ኢልካ ኣሎ። ኣይ፣ ወረ ከመይ ኢሉ እዚ ሓሳብ ዝመጺልካ? ከመይ ኢሉ እዚ ሓሳብ ዝመጺልካ እንታ? ተኽለ፣ ዘረባኻ ስርዓት ግበረሉ። ኣይ። እወ፣ ካብቶም ኣሾኻት ዓዲ ተኣልየ መገዲ ጽድቂ እየ መሪጸ ዘለኹ። ሓኪለ ኣይኮንኩን ዘለኹ። ስማዕ እስከ፣ ምስ መድህን ተዃርየልካሲ ሃጺጽካ ናብ ገዳም። ገሪምና እኮ እዩ ዘሎ። ኣይትጋገ ተኽሌ፣ ኣምላኽ መዓስን ከመይ ኣቢሉ ከም ዝጽውዓካን እንታይ ትፈልጥ ንስኻ? እታ መዓልተይ መጺኦ ኣለኹ ኣነ። እንታይ ይበሃል ወይ ደቂ? ስማዐ ብሃበሎም። ምንኩስና ቀሊል ኣይኮነን። ስምዓን ዘለኻ፣ ንኹሉ ናብራ ዓለም ወዲእኻ ኣሰላሲልካ እዩ ዝኸውን። ንስኻ ደጊም ርኢኻዮ፣ ምንሽር ዓጢካ ንበረኻ ምሸፈትካ እምበሪ፣ ንስኻስ ክትምንኩስ ዓድኻ እንታይ ክትብል? ብሃበሎም ፖሊስ ኣሎ፣ ሰሚዓ ስኒ ዓዲ ኣይትቕበሎን። ደሓን፣ ደሓን። ንሱሲ ንዓይ ጥራሕ ሕደጉለይ። ናይ ዓዲ ካብ ኣልዓልካ ግን፣ ዓዲ ብዛዕባይ እንታይ ትብል ኣላ? እስከ ንገረኒ። ዓዲ ደኣ ደጊም ርኢኻዮ ብኣኻ ትሻቐል ኣላ። ብሃበሎም ጠፊኡ ኣራዊት ዶ ረኺብዎ፣ ብገደል ዶ ጸዲፉ ኣይትገድም። ኣብ ዒላ ዶ ጥሒሉ ዝኸውን ትብል። ኩላ ዓዲ ደጊም ርኢኻዮ ብኣኻ ተሻቒላ እያ ዘላ። ከብዳ ሓቒፋ እያ ዘላ። ኣይ፣ ሃበሎም ዘይፈልጦ ኣለኒ። ከበሮ ሓምሓማ ሃሪማ ክትብል ድኻ? ኣይዞም ንፈልጦም ደቂ ዓድና ዶ ኣይኮኑን ምእታው ምውጻእን ከሊኦምኒ ዝነበሩ? እወ፣ ወትሩ ስለ ዝሓሙኒ ኸኣ ኣእጋረይ ብዕንቅፍቲ ተካል ዘውዕለኒ ዘሎ። ኣይፋልካን። ቱፍ በሎ፣ ኣይትጋገ፣ ብሃበሎ። እዋ፣ ኣይ ሓውና እንዲኻ፣ ወዲ ሓወቦና እንዲኻ ኣታ። ሕማቅ ክንሓስበልካ? ሓውኻ ስለ ዝኾንካ ዲኮና እንተ ጊም ርኢኻዮ፣ ሃጽ ኢልና ዝኹሉ በረኻታት ጥሒስና ንዓኻ ክንደሊ እንዲና መጺና ዘለና ኣታ። ኣንታ ተኽለ ሓወይ ስቕ ዘይትብልኻ፣ ብነብስኻ እባ ኣይትሰዶ ኩሉ። እወ፣ ዓዲ ደኣ እሞ፣ ሓይሊ ስለ ዘይብላ እያ እምበር፣ መዓስ ድያ ቆራጢማ ሓይኻትኒ? እንታይ ደኣ፣ ዓቕሚ ምስ ሰኣነት ከኣ ብኣራዊትን ብገበልን ክብላዕ ትምነ እምበር፣ ካብኡ ደኣ እሞ እንታይ ዓቕሚ ደለዋ፣ እንታይ ክትገብር? ንየናይ ኢኻ እንታ ነቲ ክዳንካ ደርቢኻ ዝኸድካሉ? ንሱ ደኣ ናይ ባዕልኻ ከም ንጋጌኻ ጌርካልና። ሄወ መድህን፣ ከብዳ ስጋብ ትሓቁፍ ጌርካያ መሽክነይ። ኣይ! ኣንታ እንታይ ደኣ? ከተምስል ኢላ ከምኡ ትገብር። ዘይንሳን ደቃን ደኣ ንዓይ እንታይ ኣብዚ ከምዚ ኣውዲቑኒ ኣሎ? ፈልጥ እየ እኮ ኣነ። ካብ ክሳድ ንላዕሊ እያ እምበር፣ ብዘይ ብኣይ ከም ዘይኮነላ ደኣ ጽቡቕ ገይራ እኮ ትፈልጥ እያ መድህን። ወሪድዋ መድህን። ንሳ ስባ ጨጓር ውሽጢ ግና ትኸይድ ዘላ መሽክነይቲ። ኣብ ቅኑዕ መንገዲ ኮላ ዶ? ሓቅኻ። ሕጂ ግና ጠዊኹም ጠዋዊኹም ናብ ቆንጠጠፈ ቀይርኩማ። እቶም ሃላሊ ደቀይ ከኣ ስረ ኣዕጢቖም ጅባኣ ብገንዘብ ከም ዝልዕጥጥ ገረሞ። ፈልጥ እየ ደሓን፣ ገንዘብ ሰብኣይ ከም ዘይኮና ከኣ ትፈትና ደኣ። በል፣ ደጊም ሕጂ ዘረባ ከይነውሓና ክነሕጽሮ። ኩሉ ገዲፍካ ሕጂ ደጊም ንዓናይ ንዓድኻ ተመለስ። ናበይ? ሕጂ ከኣ ንዓዲ? ተሓጺብካ ናብ ጭቃ? ትኸይድ ተኾንካ ንዓናይ ምሳይ። ንዓ በጃኻ ኢለካ። ብሃበሎ። እዚ ህይወት እዚ ንዓኻ ዝኸውን ኣይኮነን። እቶም ዓቕሊ ዝሃቦም እዮም ዝኽእሉ። ግደፍ በጃኻ ኢለካ ግደፍ። ብሃበሎምስ ንዓዲ ከይደ ሕጂ ናብ ጭቃ ከይደ ደኣ። ናብዛ ቤተክርስትያን እየ። ንዓ እባ በጃኻ ኢለካ። ኣይፋል፣ ኣይፋል። ንዓ እንዶ ምሳይ ኩን። ኣኺልካ። መንፈስ ቅዱስ ክወርደካስ ንዓ ምሳይ ኩን። ኣይፋልካ፣ ንዓ በጃኻ ኢለካ። ኮይንካ፣ ኣኺልካ። በቃ። ንዓ እባ ግደፍ ስምዓኒ። ኣይ። ኢልካ። እንታይ እሞ ክግበር ደኣ? እግዚኣብሔር ሓግዝካ። ወይ ጉዳ። እግዚኣብሔር ሓግዝካ። ኡፍ፣ ኣታ እዛ ሊሊ ኸ እንታይ ኮይና ዘይትቕበላ ዘላ? እንታይ ስራሕ ቆልዑ እዩ? ስራሕ ቆልዑ። ሰገን፣ ቁሩብ ዕረፍቲ ግበሪ። እንታይ ኣምጽኦ ክንድዚ ሸቐልቀል? በጃኺ ክትረጋግኢ ፈትኒ። ህዋ፣ ከመይ ኢለ እየ እሞ ክረጋጋእ? ሕጅስ እንተ ገደደ ቆልዓ ከምጽእ ኣብ ምሽብሻብ እኳ እዩ ክህሉ ነይርኒ። ኣብ ዘይግዜኡ ዝኸውን ነገር የለን። ኣምላኽ ኣብ ዝፈቐዶ እዩ ዝኸውን። ንሱ ደኣ ንሱ እንድዩ። እዚ ሰብካ ኣየዕርፈካን እዩ በጃኻ። ቅድሚ ገጽካስ ከብድኻ ይርኢ። ኣብ ዘይምልከቶ ይኣቱ፣ ኣብ ዘይምልከቶ ይዛረብ። ውይ! ሰብ እንትርፎ ከዕብደክን ከጽልለክን ዋላ ሓንቲ ይገብረልክን እዩ። ናይ ሰብ ደኣ ድላዩ ምኾነ። ኣነ ቀንዲ ዘሰክፈኒ ዘሎ ናይ ባባ ነገር እዩ። ጥንሲ ዘይምሓዘይ ኣሻቒልዎ እዩ ዘሎ። ስማ እንዶ፣ እዚ ሰብኣይ እንታይ ኮይኑ እዩ ኣብ ርእስኺ ዘሎን ዘይነበረን ጭንቀት እንዳዘረ ሰላም ዝኸልኣኪ ዘሎ? እዋ፣ ንሱ ደኣ እንታይ ዘይገበረ? ናይ ኩሉ ግዜ ባህጉ እንድዩ ግዲ። ጨቖቕ ኢሉ ዘዕበየኒ ደኣ ክወልደሉን ክዘምደሉን ደሊ እምበር እንታይ ደኣ? እንታይ ማለት እዩ እንታይ ዘይገበረልካ ዘረባ? ሓራይ ከምኡ ኢሉ ኸ እንታይ ደምጽኦ ፍታሕ ኣለዎ? እሞ ክሻቐል የብሉን? ሰገን፣ ሕማቕ ሓሳብ ኣብ ርእስኻ ተሰፊሩ ዋላ ክውን ኣይኩን ሰላም እዩ ዝኸልኣካ። ንዓኺ ኸኣ ከምዚ ዓይነት ሓሳብ ኣየድልየክን እዩ። ናብቲ ድኳን ከከድኪ ከምዚ ዓይነት ዘየድሊ ሓሳብን ጭንቀትን ዝመልኣኪ እንድሕር ተኾይኑ ናብቲ ድኳን ገጽኪ ተንከስ ከይትብሊ። ዘዝመጸሉ ሓሳብ ስቕ ኢሉ ፍንው ኣብሎ። ሰብኣይ ከ ውሕጥ ምባል ዶ ኣይኮነን ኣመሉ? እዋ። ናብ ኣቦይ ከይከይድ ትኽልክለኒ ኣለኻ ማለት ድዩ? ዘጨንቕ ሓሳብ ዘእትወልኪ ተኾይኑ ዶ? እወ። እግርኺ ክትእክቢ። ተዓገስ። ንባባ ብዘይካይ መን ዶ ኣለዎ እዩ? እታ ሓንቲ ተስፍኡ እኮ ኣነ እየ ዘለኹ። ዋ፣ ከመይ ኢለ እየ እሞ ከይከድኩ ስቕ ክብል? ሕሉፍ ሓሊፍካስ ምስ ወላዲየይ ከተባእሰኒ? ኣነ ምስ ወላዲኺ የባእሰኪ ወይ የባትኸኪ ኣይኮንኩን ዘለኹ። ናብቲ ድኳን ከከድኪ ሓሓድሽ ሓሳባትን ዘጨንቕ ሓሳባትን መሊኡ ዝሰደኪ ተኾይኑ ግን ጽቡቕ ኣይኮነን። ደሓር ከኣ እንታይ ይመስለኪ? ብዝሰምዕዎ ተጠንቀቑ እዩ ዝብል መጽሓፍ። ንስኺ ከኣ ብዝሰምዕዮ ተጠንቀቒ። ህዋእ፣ ንሱ ወላዲየይ ስለ ዝኾነ እዩ ከምኡ ኢሉ ተዛሪቡኒ እምበር፣ ካልኦት እንታይ ይገብሩ እንታይ ይሓስቡ እንታይ ንፈልጥ ዲና? ሰብ ድላዩ ክሓስብ ጸገም የብሉን። ኣቦኺ ግን መጀመርታ ናይ ሓዳር ምፍላይ ሓሳብ ኣምጺኡ ኣብ ጭንቀት ኣእቲና። ሕጂ ኸኣ ናይ ጥንሲ? ንስኻ ከ እንታይ ሓሳብካ? ጥንሲ ዘይምሓዘይ ኣየጨንቐካን እዩ ዘሎ? ሰገን፣ ኩሉ በብመዓልቱ ክመጽእ እዩ። ዝዓበየ ነገር ፍቕሪ ሂቡና ኣሎ ኣምላኽ። ኣነ ፍቕረይ እየ ዘቐድም። ንስኺ ናተይ ምዃንኪ ልዕሊ ዓቐን የሐጉሰኒ። ስጋዕ ኣምላኽ ዝህበና ከኣ ፈጺምኪ ትጨነቒ። ፍቕርን ቃል ኪዳንን ካብ ውላድ ይዓቢ። ሊሊ ውላድ ረኺባ። ቃል ኪዳን ስለ ዘይተፈጸመላ ግን የጨንቓ ኣሎ። ንሕና እቲ ክንገብሮ ንኽእል ነገር ኩሉ ጌርና ኢና። ፈጣሪ ከኣ ልብና ርእዩ ድሌትና ይሃበና። ተወዲኣ። ሶሪ፣ ኣጨኒቐካ ምሽ? እንታይ ደኣ ብቐዳማይ ፈርጢጥካ ኬድካስ ሕጂ ትዕንን ኢልካ ተጸቢኻኒ? ገለ ዶ ክሻብ ክትሰርሕ ቀኒኻ ኢኻ? ብዝኾነ ኣነ ደሓን ኣለኹ፣ ካባኻስ እሓይሽ። እንታይ ማለትካ እዩ ካባኻ እሓይሽ? ትፈልጠለይ ሕማም ኣለካ ድዩ? ኩሉ ሰብ እምበር ወረ ነገረኛ ኮይኑ እንዳመጸ። ዘይንነገር ዘምጽኦ ወረኛ ሰብ እንዳኣሉ። ደሓር ከኣ ወረ ምንዛሕ እሱ እንዳኣሉ ሕማምካ። ብሃበሎም ከ ደሃይ ኣለካ ዶ? ሕልፊ ሰበይ ዝሰማዕኩ የብለይን። ልሕሉሕ። ያኢ ብሃበሎም ዕንቁ ኮይኑስ ኣነ ከጥፍኦ? ወረ ከመይ ኢሉ እዩ ዝሰልጠልካ? ዓድን ጎደቦን ብሓንሳብ ተስምዖ? ሕልፊ ሰበይ ተዛሪበ? ድያ ዓዲ ዝበለቶ እየ ደጊመ። ወላ ዓዲ ትበሎ። ካብ ወረ ምንዛሕ ተገላገል። ነጋሲ እዩ ሰዊርዎ ዝብል ሰብ እንድሕር ሃልዩ ከኣ ክሲ መስርት ኣብ ልዕለይ። ካብ ወረ ናጻ ዝኾነ ሰብ መዓስ ሃልዩ? ተሰርሐ ተገብረ ከይበለ ዝውዕል ሰብ ከሎ? ኣንታ ዓዲ ትብሎ እንዶ ግደፍ። ካብ ባህሊኡስ ደጋሚኡ። ብቐዳማይ ከምኡ ኮይነ እየ ሃሪመካ። ሕጂ ብሃበሎም ኣበይ ከም ዘሎ ዓዲ ምልእቲ ፈሊጣቶ ኣላ። እሞ ናይቲ ፈጋእካ ንቕሬታ ዲኻ ክትብለኒ ደሊኻ? እንታይ ኣብ ከምኡ ዘብጽሕ ኣለና? ዋጋ ተግባርካን መልሓስካን እንዳኣሉ። ደሓር ከኣ ከም ንእሽተይ ሓወይ እንተገናሕኩኻ እንታይ ጸገም ኣለዎ? ኣንታ ነጋሲ፣ እምበር ዶ መግናሕትን መፍጋእትን ፈላሊኻ ርደእካ እዩ? ደሓን ደሓን። ዝሓለፈ ረሲዕኻ ሕጂ ዝብለካ ዘለኹ ጥራይ ስማዕ። ወረ ተሓሲ ቁርጠም፣ ተመንሻሽ ኮይኑ ይጥምጠም ተባሂሉ ከም ዝምሰል፣ ካብ ወረ ተገላገል። ወረኛ ምዃን ጣቋ ኣብሉ። ዓድና ከይፈንፈነትካ ከላ ኣደብ ግበር። የቐንየለይ ነጋሲ ሓወይ፣ ንስለ ኩሉ ምኽርኻ። ኣብዛ ዓድና ተፈንፊንካ ዘለኻ ግን ንስኻ ኢኻ። ምዒድካ እንዳ ኣይትበለኒ እምበረይ፣ እዛ ዓድና መባልዕትኻ ኣይኮነትን። ካብዚ ዝገድድ ከየምጽኡልካ ከለዉ፣ ክቡር ደርቢኻ ኣለኻ ተኸድካ ሓይሽ። ኣንታ ዓዲ ዝበለቶ እንዶ ግደፍ፣ እንዳ ኩስቶ ዝበልዎ፣ እንዳ ኣከለ ዝበልዎ ግደፍ። ካብ ወረ ተገላገል እኮ እየ ዝብለካ ዘለኹ።